ሰላም ጥዕና ይሃበለይ ክቡራትን ክቡራን ተኸታተልቲ ናይዛ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ማእኸላይ ምብራቕ ዞባ ከቢድ ወጥሪ ኣንጸላልይዋ ይርከብ። ፕሬዚዳንት ኣሜሪካ ዶናልድ ትራምፕ ከምኡ እውን ሚኒስትር ምክልኻል ኣሜሪካ ፔት ሄግሴት ኣብ ዝኾነ ሰዓት ውግእ ክንጅምር ንኽእል ኢና፣ ንኢራን ዝተዓገስናያ መሲልዋ እምበር እነጥፍኣሉ ብዙሕ ነገር ኣለና ክብሉ ሪጋ ዘይብሉ ሓያል መግለጺ ሂቦም ኣለዉ። ብኣንጻሩ ኢራን እውን ብወገና ኣብ ልዕሊ ግዝኣተይ ብፍጹም ዝኾነ ዓይነት መጥቃዕቲ ኢደይ ኣጣሚረ ኣይርእን እየ ክትብል እቲ ዝተለመደ ሓያል መጠንቀቕታ ሂባትሉ ኣላ። በቲ ካሊእ ወገን ድማ ፕሬዚዳንት ኣሜሪካ ዶናልድ ትራምፕ ምስ ማዕኸናት ዜና ኣብ ዝገብርዎ ቃለ መሕትት ብዛዕባ እቲ ዝቕጽል መስርሕ ብዙሕ ነገራት ተዛሪቦም እዮም። ንዕኡ ብዝርዝር ከስማዕኩም እየ። ከምኡ እውን ብትእዛዝ ፕሬዚዳንት ትራምፕ ሰራዊት ኣሜሪካ ርእሲ ምክልኻል ብዝብል ቅድሚ ትማሊ ኣብ ልዕሊ ኢራን መጥቃዕቲ ከም ዝፈጸመ ይፍለጥ። ኢራን ድማ ብተራ ኣብ ኩዌት ኣብ ዝርከብ ናይ ኣሜሪካ ወታደራዊ መዓስከር ከቢድ ደብዳብ ፈጺማ ኣላ። በዚ ምኽንያት ድማ ሓያሎ ኣሜሪካውያን ከም ዝተሃሰዩ ወግዓዊ ኮይኑ ኣሎ። ነዚ ስዒቡ ምምሕዳር ዶናልድ ትራምፕ ኣብ ከቢድ ጭንቀትን ወዲቑ ይርከብ። ንድሕነት እቶም ዝተሃሰዩ ኣሜሪካውያን እንታይ ዓይነት ወታደራዊ ግብረ መልሲ ኣብ ልዕሊ ኢራን ክትወስዱ ኢኹም ተባሂሎም ክሕተቱ ከለዉ፣ ክንዕገስ ኢልና እምበር ስጉምቲ ምውሳድ ፈጺሙ ኣይሰኣናን ዝብል መልሲ ሂቦም ኣለዉ። ብዝርዝሩ ከስማዕኩም እየ። በቲ ካሊእ ወገን ድማ ኣሜሪካን ኢራንን ናብ ስምምዕ ከይበጽሓ እስራኤል ከም እትደሊ ጸብጻባት ማዕኸን ዜና ገሊጾም ኣለዉ። ናይ ኣልጀዚራ ሰፊሕ ትንተና ከም ዘመልከቶ፣ ብፍላይ ኣብ መንጎ ኣሜሪካን ኢራንን ዝግበር ስምምዕ ነቲ ናይ ሂዝቦላን ሊባኖስን ጉዳይ ዘጠቓልል ምዃኑ ንእስራኤል ዓብዪ ስግኣት ኮይኑላ ኣሎ። ስለዚ እቲ ስምምዕ ከይፍጸም ክትደፋፍእ ጸኒሓ ኣላ። ብዛዕባ እዚ ጉዳይ እዚ ሰፊሕ ዝርዝር ሓበሬታ ክህልወና እዩ። ክሳብ መወዳእታ ምሳይ ክትጸንሑ ብኽብሪ ዕድመኩም። ናብቲ ዝርዝር ሓበሬታ ክንሓልፍ። ብቐዳምነት ሕቡራት መንግስታት ኣሜሪካ ኣብ ሓጺር እዋን ናብ ውግእ ክትኣቱ ምዃና ወግዓዊ ገይራ ኣላ። ኣሜሪካ ኣብ ልዕሊ ኢራን ጀመረቶ ወታደራዊ ስጉምቲ ዳግማይ ንምጅማርን ካብ እኹል ንላዕሊ ዓቕሚ ከም ዘጠናኸረትን እሞ ኣብ ሓጺር እዋን ናብ ውግእ ክትኣቱ ምዃናን መጠንቀቕታታት ዘለዎ መግለጺ ሎሚ ለይቲ ሂባ ኣላ። ፕሬዚዳንት ዶናልድ ትራምፕ ነቲ ውግእ ንሓዋሩ ጠጠው ክብልን ንዝኽእል ዝኾነ ዓይነት ናይ ሰላም ስምምዕን ነቲ ናይ ኢራን ኒውክሌር ድሌትን ሙሉእ ብሙሉእ ምእጋድን ዝሓወሰ ኣዝዩ ጥብቂ ድሙቕን ኩነት ኣቐሚጦም ኣለዉ። ኣብ ዋሽንግተን ዲፕሎማስያዊ ዝርርባትን ብእተወሰነ ደረጃ ንድሕሪት ይስጉም ከም ዘሎ ብተደጋጋሚ ብኣፍ ትራምፕ እንተተነገረ እኳ፣ ብወገን መንግስቲ ኢራን ግና ክሳብ ሕጂ ዝኾነ ዓይነት ናይ መወዳእታ ስምምዕ ከም ዘይተገበረ ብተደጋጋሚ ክግለጽ ጸኒሑ እዩ። ናይ ኣሜሪካ ማዕኸን ዜና ኣክሲዮን ንላዕለዎይ ሰብ ስልጣን ዋይት ሃውስን ነቲ ጉዳይ ጥብቂ ሓበሬታ ዘለዎም ክልተ ናይ ኣሜሪካ ምንጭታት ጠቒሱ ከም ጸብጸቦ፣ ፕሬዚዳንት ዶናልድ ትራምፕ እቶም ኣምባሳደራቶምን ዲፕሎማስያዊ ልኡኻቶምን ምስ ወከልቲ ኢራንን ኣብ ቀጠር ኣብ ዘርቀቕዎ ግዝያዊ ናይ ስምምዕ ሰነድን ብዙሓት መዋቕራትን ምምሕያሻትን ብህጹጽ ክካተቱ ኣዚዞም ኣለዉ። ትራምፕ ነቲ ትእዛዝ ዘመሓላለፍዎ ዓርቢ መዓልቲ ኣብ ዋይት ሃውስ ኣብ ዝርከብ ኩነታት ክፍሊ ወይ ሲቹዌሽን ሩም ን2 ሰዓታትን ዝኣክል ኣብ ዝገበርዎ እሞ ዝኾነ ስምምዕ ከይተበጽሓሉ ኣብ ዝተዛዘመ ኣኼባ እዩ። ከም ጸብጻብ ኣክሲዮን ፕሬዚዳንት ትራምፕ እቲ ናይ ሰላም ስምምዕ ብቕልጡፍ ክውዳእን ኢዶም ካብዚ ጉዳይ ከውጽኡን ዓብዪ ድሌት እንተሃለዎም እኳ፣ ንዓኣቶም ኣዝዩ ስትራቴጂካዊ ዝኾነ ነጥብታት፣ ብፍላይ ምስ ናይ ኢራን ኒውክሌራዊ መደብን ምስቲ ተኸዚኑ ዘሎ ዝማዕበለ ዩራኒየምን ኣወጋግዳ ዝተኣሳሰሩ ዓንቀጻትን ይበልጽ ክተሩን ክጠናኸሩን ቆሪጾም ተላዒሎም ኣለዉ። እዚ ናይ ትራምፕ ሃንደበታዊ ሕቶ ድማ ኣብ መንጎ ክልቲኦም ወገናትን ንዝቕጽሉ መዓልታትን ክመጣጠንን ዘኽእል ሓድሽ ናይ ሓሳብ ፍሕፍሕ ክለዓል ገይሩ ኣሎ። ነዚ ኣኼባ ስዒቡ ቃል ኣቐባሊ ዋይት ሃውስ ንጋዜጠኛታት ኣብ ዝሃብዎ መግለጺ፣ ፕሬዚዳንት ትራምፕ ንናይ ኣሜሪካ ሃገራዊ ረብሓ ፍጹም ዝስማዕማዕን ነቶም ዘቐመጥዎ ቀይሕ መስመራትን ዘኽብርን፣ ከምኡ እውን ኢራን ፈጺማ ናይ ኒውክሌር ዕጥቂ ከይተማዕበልን ሙሉእ ብሙሉእ ዘረጋግጽ ስምምዕ ጥራይ እዮም ክፍርሙ፣ ካብኡ ወጻኢ ምስ ኢራን ዝፍርምዎ ነገር የለን ኢሉ ኣሎ። ኣብዚ ሕጂ ዘሎ ረቂቕ ሰነድ መሰረት፣ እቲ ናይ ምርድዳእ ስምምዕን ኢራን ናይ ኒውክሌር መሳርሒ ከይትሰርሕን እትኣትዎ ዲፕሎማስያዊ ቃል ጥራይ ዘጠቓለለ እምበር፣ ካብኡ ሓሊፉ ዝኾነ ዓይነት ጭቡጥ ዝረአ ወታደራዊ ግዴታ የብሉን። እቲ ሰነድ ስምምዕ ካብ ዝፍረመሉ መዓልቲ ጀሚሩ፣ ነቲ ናይ ኢራን ኒውክሌራዊ ቁርጸኝነትን ናይ ኣሜሪካ እገዳታት ምልዓልን ንሓዋሩ ንምውሳንን ዘኽእል ናይ 60 መዓልታት ጥብቂ ናይ ድርድር ዝደንገገ ኮይኑ፣ ኣብቲ ዘተ እዚ መጀመርታ ክረኣዩ ዝተሓሰቡ ኣጀንዳታት ኢራን ኣብ ትሕቲ መሬት ሓቢኣቶ ንዝኸዘነቶ ዝማዕበለ ዩራኒየምን ዕድል ምውሳንን ተወሳኺ ዩራኒየም ናይ ምምዕባል ዓቕሚ ምግዳብን ዝብሉ እዮም። እዚ ናይ ዩራኒየም ምምቻው ኣብ ሰነ 2 2025 ዓመተ ምህረት ኣብ ዝተኻየደ እሞ ን12 መዓልታት ኣብ ዝቐጸለ ናይ እስራኤልን ኢራንን ውግእ እዋን፣ ኣሜሪካ እውን ኣብ ሰለስተ ቀንዲ ናይ ኢራን ኒውክሌራዊ መዓስከራትን ብዝገበረቶ ከቢድ ደብዳብ ምኽንያትን ኣብ ትሕቲ መሬት ብዕምቀት ተቐቢሩ ዝርከብ ምዃኑ ይፍለጥ። ናይ ኣክሲዮን ዜና ወኪል ሓደ ናይ ኣሜሪካ በዓል መዚ ጠቒሱ ከም ዝበሎ፣ ፕሬዚዳንት ትራምፕ ምምሕያሽ ክገብርሉ ዝደልይዎ ቀንዲ ክፋል ነዚ ናይ ኒውክሌር ጉዳያትን እዩ ይብል። ፕሬዚዳንት ሕቡራት መንግስታት ኣሜሪካ ነቲ ዝማዕበለ ናይ ኒውክሌር ዩራኒየም ብዝኾነ ዓይነት ሜላ ብኸመይ ከም እትርከቦን ፍሉይ ናይ ናይ ግዜ ሰሌዳ ብንጹር ዘቐመጥን ዝርዝር ሰነድ ክዳሉ ይደልዩ ኣለዉ። ንድሕሪት ሓበሬታ ዝሃቡ ካልኣይ ናይ ኣሜሪካ ምንጭታት ከም ዝገለጽዎ ድማ ትራምፕ ስትራቴጂካዊ ኣብ ዝኾነ ናይ ሆርሞዝ ማእኸልን ባሕሪ ዳግማይ ምስፍሕፋሕ ዙርያ ኣብቲ ሰነድ ዝሰፈሩ ናይ ቃላት ኣጠቓቕማታትን ክቕየሩ ሓቲቶም ኣለዉ። ሰብ ስልጣናት ኣሜሪካ ንፕሬዚዳንት ከም ዝገለጽዎ ኢራናውያን ነዚ ሓድሽ ምምሕያሽ ምላሽ ምሃቦምን ሓያሎ መዓልታት ክወስድሎም ይኽእል እዮም። ምኽንያቱ ድማ ንሳቶም ኣብዚ ሕጂ እዋን ብተግባር ኣብ ውሽጢ በዓትታትን ዝርከቡ ብምዃኖምን ናይ ኢሜይል መልእኽታትን ዘይጥቀሙ ብምዃኖምን እዩ ክብሉ እቶም ላዕለዎት ሰብ ስልጣን ብምረት ተዛሪቦም እዮም። ናይ ዋይት ሃውስ ላዕለዋይ በዓል ስልጣን መዚ ወሲኹ ከም ዝበሎ ስምምዕ ምፍራም ዘይተርፍ እዩ፣ ነገር ግና ክሳብ ክንደይ ቅልጡፍ ክኸውን ከም ዝኽእል ንቕድሚት እንሪኦ እዩ ዝኸውን። ፕሬዚዳንት ዶናልድ ትራምፕ ዝሓተትዎም ቀንዲ ምምሕያሻት ክሳብ ዝርከቡ ድማ ንሕና እውን ብትዕግስቲ ንምጽባይ ሙሉእ ብሙሉእ ፍቓደኛታት ኢና። እዚ መስርሕ ሓደ ሰሙን ክወስድ ይኽእል እዩ፣ ካብኡ ክውሕድ ወይ ክነውሕ እውን ይኽእል እዩ። ጠቕላላ ውግእ ከይጀመርና ክሳብ ዝቕጽሉ ሰሙናት ክንዕገስ ተስማዕሚዕና ኣለና ኢሎም። ናይ ኣሜሪካ ፎክስ ኒውስ ቴሌቪዥን ጣብያ ከም ጸብጸቡ ድማ ፕሬዚዳንት ትራምፕ ኣብ ጉዳይ ኢራንን ዝወስድዎ ዝቕጽል ወታደራዊ ዲፕሎማስያውን ስጉምቲ ኣመልኪቶም ኣብ ዝሃብዎ ፍሉይ ቃለ መሕትት ሎሚ ለይቲ ኣሜሪካ ኣብ ዝነበረ ኣብ ማእኸላይ ምብራቕን ዝፈጸመቶ ታሪኻውን ናይ ወታደራውን ኢድ ኣታውነትን ስሕተታትን ወግዓዊ ብምግባር ተኣሚኖም ኣለዉ። ትራምፕ ቅድም ክብል ኣሜሪካ ኣብ ልዕሊ ኢራቅ ዝኸፈተቶ መጠነ ሰፊሕ ውግእ ብምዝካር ሰራዊት ኣሜሪካ ኣብ ባግዳድ ይኹን ኣብ ባዕላ ኣብ ግዝኣት ኢራን ፍጹም ክረኽቡ ኣይምተገበአን ነይሩ ክብሉ ገሊጾም እዮም። ኣብ ኢራቅ እንታይ ከም ዝተኻየደ ተመልከቱ። ኣዝዩ ሕማቕ ምንቅስቓስ እዩ ነይሩ። ዝፈጸምናዮ መጥቃዕቲ ኣዝዩ ዕሽነት ዝመልኦን ንኣሜሪካ ኣብ ኪሳራ ዘእትወን ነይሩ ኢሎም። ኣብ መጀመርታኦም ንሕና ኣብቲ ቦታ ፍጹም ክንርከብ ኣይምተገበአና ነይሩ። ኣብ ኢራቅ ናይ ኣሜሪካ ወታደራዊ ክእትውዎ ኣይምተገበአን ነይሩ። ንሕና ኣብ ኢራን ግዝኣት እውን ብተመሳሳሊ ክንርከብ ኣይግባእን ኢሎም። ነገር ግና ኢራን ፍሉይ ወታደራዊ ዓቕሚ ኣለዋ፣ ከም ኢራቅ ኣይኮነትን ክብሉ ናይ ኢራን ክብሪ ገሊጾም። ፕሬዚዳንት ብምቕጻል እውን ኣሜሪካ ዝሰንዘረቶ ናይ ኣየር ድብዳብ ዋጋ ክከላኸልሉ ከለዉ ቅድሚ ኣዋርሕ ንሕና ንኢራን በቶም ዓበይቲ B-52 ነፈርቲ ደብዳብ እንተዘይንወቕዓ ነይርና ኣብዚ ሕጂ ሰዓት ኢራን ብርግጽ ናይ ባዕላ ናይ ኒውክሌር ቦምቢ ምሃለዋ ነይሩ። እዚ እንተዝኸውን ድማ ጠቕላላ ናይ ታሪኽ ትረኻ ፍጹም እተፈለየ ምኾነ ነይሩ። ኣብዚ ሕጂ እዋን ምናልባት እውን መንግስቲ እስራኤል እውን ኣይምረኸብኩምዎን ነይሩ። ካብኡ ሓሊፉ እውን እቲ ጠቕላሊ ማእኸላይ ምብራቕ ሙሉእ ብሙሉእ ምዓነወ ነይሩ። ዕድመ ንዓይን ንትራምፕን ፕሬዚደንትነትን ዕድመ ንኣሜሪካን ሙሉእ ብሙሉእ ንኢራን ኣዕኒናያ፣ ነቲ ዞባ ሙሉእ ብሙሉእ ኣጽኒሕናዮ ኢና ክብሉ ንርእሶም ከም መድሓኒት ቆጺሮም ኣለዉ። ትራምፕ ካሊእ ዓለም ለኻዊ ምድንጋር ዝፈጠረ ሚስጥር እውን ወግዓዊ ዝገበሩ ኮይኖም ሰራዊት ኣሜሪካ ኣብ እዋን ውግእ ነቲ ስሩዕ ሰራዊት ኢራንን ኮነ ኢሉ መጥቃዕቲ ከም ዘይፈጸመሎምን ከም ዝሓደጎምን ተዛሪቡ። ነቲ ናታቶም ስሩዕ እግረኛ ወታደራዊ ሓይሊ ንሕና ብእተወሰነ ደረጃ ሓዲግናዮ ኢና፣ ምኽንያቱ ናይቲ ሃገር ወታደራዊ ሓይሊ ብእተወሰነ መልክዑ ማእኸላይ ወይ መጠነኛ ኣቋም ኣለዎ ኢልና ስለ እንኣምን እዩ። ንሳቶም ግና ማእኸላይ ዘይኮነ ካልኦት ሓደገኛታት ሰባት እውን ኣለውዎም። ንሕና ነቶም መሪጽና ኣጥፊእናዮም ኢና። ዝተፈላለዩ ወታደራዊ መራሕቲ ሙሉእ ብሙሉእ ኣወጊድና ኢና። ነገር ግና ነቲ ስሩዕ ወታደራዊ ሓይሎም ንበይኑ ፈሊና ሓዲግናዮ ኢና፣ ኣይሃረምናዮም ነቲ እግረኛ ሰራዊት ኢሎም ትራምፕ ወሲኾም። ሰባት እዚ ክሰምዑ ከለዉ ብርግጽ ክግረሙ እዮም። ምኽንያቱ ኣብ ውግእ ውሽጢ መላእ ናይቲ ሃገር መዋቕር ሙሉእ ብሙሉእ እተጠፍአ እንተ ደኣ ኮይኑ ዝፍጠሩ ዓበይቲ ስሕተታት ኣለዉ። እታ ሃገር ን40 ዓመታት ዝኣክል ፍጹም ርእሳ ዳግማይ ክትሃንጽ ኣብ ዘይትኽእለሉ ደረጃ ትወድቕ ኢሎም። እዚ ከምዚ ኢሉ ከሎ ናይ CNN ዜና ማእኸልን ከም ጸብጸቦ ሚኒስተር ምክልኻል ኣሜሪካ ፒት ሄግሴት ዓለም ኣብ ዘዘራርብ መግለጺ ከም ዝበሎ ኣብዚ ሕጂ እዋን ዘለዉ ጋህዲ ኩነታት መሰረት ምስ ኢራን ዝግበር ዝኾነ ዓይነት ስምምዕነት ንኣሜሪካ ጽቡቕ ስምምዕ ክኸውን እዩ ኢሉ። ይኹን እምበር ሚኒስተር ኣሜሪካ ኣብቲ ድርድር ዘለዉ ወታደራዊ ላዕለዎት ንምርኣይን ሓያል መጠንቀቕታታት ዝሃበ ኮይኑ ሰራዊት ኣሜሪካ ኣብቲ ዞባ ኣድላዪ ኮይኑ እንተተረኺቡ ሎሚ ኣብ ሓንቲ ደቂቓ ውሽጢ መጠነ ሰፊሕ ወታደራዊ ውግእ ንምጅማር ላዕለዋይ ምድላው ገይሩ ወዲኡ ኣሎ ኢሉ። ከምኡ እውን ሕጂ ኣብ ዓረብ ባሕሪ ዘሎን ወታደራዊ ኣቀማምጣን እቲ ውግእን ኣብ ጀመረሉ ቀዳማይ መዓልቲ ዝበለጸ ኣዝዩ ዝተጠናኸረ እዩ ኢሉ ኣሎ። ስትራቴጂካዊ ኣብ ዝኾነ ናይ ሆርሙዝ ባሕሪ መተሓላለፊ ዘሎ እዋናዊ ኩነታት ተመልኪቱ ነቲ ናይ ኢራን ሓድሽ ናይ ባሕሪ ቁጽጽር ትካል ዝኾነ ናይ ፋርስ ባሕሪ ሰላጤ ባሕሪ በዓል መዚ ሚኒስተር ገንዘብ ኣሜሪካ ዝነበሮ ከቢድ እገዳ ሙሉእ ብሙሉእ ውድቂ ብምግባሩ ኣብቲ ናይ ባሕሪ መተሓላለፊ ዝፍጸሙ ጥብቂ ወታደራዊ ቁጽጽራት ብዘይ ምንም ምቁራጽን ኢድ ኣእታውነትን ንቕድሚት ከም ዝፍጸም ወግዓዊ መሓላ ኣትዩ ኣሎ። ኣብ ሰዓት እዚ ድማ ናይ ኦመን ስልጣኔ ናይ ባሕሪ በዓል መዚ ኣብቲ ናይ ሆርሙዝ ማእኸልን ማይ ምፍላይ ዝረአ ናይ ባሕሪ ሓይሊ ናይ ውግእ ፈንጂ ክኸውን ዝረጥረጠ ሓደገኛ ነገር ከም ዝተረኸበ ወግዓዊ ምግባሮም ስዒቡ ኣብቲ ከባቢ ዝሓልፍ መላእ ዓለም ለኻዊ ናይ ንግዲ መራኸብን ዓብዪ ጥንቃቐ ክገብራ ህጹጽ ናይ ባሕሪ መጠንቀቕታታት ተመሓላሊፉ ኣሎ። እዚ ከምዚ ኢሉ ከሎ ፕሬዚዳንት ዶናልድ ትራምፕ ካሊእ ፈተና ዝመልኦ ወዲቖም ኣለዉ። ሰራዊት ኣሜሪካ ርእሰ ምግልኻል ብዝብል ቅድሚ መዓልታት ኣብ ልዕሊ ኢራን ተኹሲ ምኽፋቱ ስዒቡ፣ ኢራን ድማ ኣብ ኩዌት ወታደራዊ መዓስከራት ከቢድ ናይ ሚሳይል ደብዳብን ከም ዝፈጸመት ይፍለጥ። ቅድሚ ትማሊ ኢራን ኣብ ኩዌት ዝርከብ ናይ ኣሜሪካ ወታደራዊ መዓስከር ብዝገበረቶ ከቢድ ናይ ሚሳይል ደብዳብ ሓያሎ ኣሜሪካውያን ከም ዝተሃሰዩ ተጸብጺቡ ኣሎ። እዚ ድማ ነቲ ናይ ኣሜሪካን ኢራንን ውግእ ንምቁራጽ ዝግበሩ ጻዕርታት ዝበልጽ ከም ዝተሓላለኸ ተራእዩ ኣሎ። ናይ ኢራን ባላስቲክ ሚሳይላትን ስብርባርን ኣብ ዓሊ ኣል ሳሊም ናይ ኣሜሪካ ወታደራዊ መዓስከራት ዝወደቐ ኮይኑ፣ ሓያሎ ኣሜሪካውያን ፎኪስን ከቢድ ጉድኣትን ከም ዝበጽሖም ኣመልኪቱ ኣሎ። እቲ መጥቃዕቲ ክልተ MQ-9 ሪፐርን ዝተባህለ ድሮናትን ድማ እዛ ዘለዋ እዋን ከቢድ ጉድኣትን ክበጽሐን ከም ዝገበረ ናይ ብሉምበርግ ዜና ወኪል ኣንቢቡ ኣሎ። ናይቲ ጉድኣት ዓቐንን ናይቲ ዝተሃስዩ ሰባት ቁጽርን እዚ ጸብጻብ ክሳብ ዝወጸሉን እዋን ኣይተንተነን። ብሉምበርግ ከም ዝበሎ እቲ መጥቃዕቲ ኣብ ዝሓለፉ 24 ሰዓታት ውሽጢ ዝተፈጸመ ኮይኑ፣ ናይ ኣሜሪካ ማእከላይ ኣዛዝን ቀዳም ንግሆ ብዛዕባ እዚ ሓሳብ ክህቡ ዝቐረበሎም ሕቶታትን መልሲ ኣይሃበን። ዓሊ ኣል ሳሊም ናይ ኣየር ሓይልታት ወታደራዊ መዓስከርን ኣብ ኩዌት ከተማ ሰሜን ምዕራብ ኣንፈትን 64 ኪሎ ሜትር ዝኣክል ዝረሓቐ ኮይኑ፣ እቲ ወታደራዊ መዓስከር ኣብ ፋርስ ውሽጢ ናይ ኣሜሪካ ቀንዲ ናይ ኣየር ምንቅስቓስን ጣብያ እዩ። ናይ ኣሜሪካ ናይ መሓዙታ ሓይልታትን ሰራዊትን ኣይተኣናገደን። በዚ ሰሙን እዚ ሰራዊት ኣሜሪካ ምክልኻል መጥቃዕቲ ኢሉ ዝጸውዖ ክልተ ዙር መጥቃዕቲ ኣብ ልዕሊ ኢራን ፈጺሙ እዩ። እቲ መጥቃዕቲ ነቲ ዝሓለፈ ሚያዝያ ዝተበጽሐ ናይ ተኹሲ ደው ምባል ስምምዕን ንምንዋሕ ዝግበሩ ዝርርባትን ከበላሽዉ ይኽእሉ እዮም ተባሂሉ ኣሎ። ክልቲኦም ወገናትን ሰፊሕ ናይ ሰላም ዝርርብ ክገብሩ ድሌት እንተረኣዩ እኳ ናይ ሆርሙዝ ወሽመጥን ናይ ቁጽጽር ጉዳያትን ሓዊሱ ዝተፈላለዩ መሰረታውያን ጉዳያትን ግና ፍልልይ ኣለዎም። ኢራን ኣብቲ መስመር ዝንቀሳቐስ ናይ ንግዲ መራኽብ ብተደጋጋሚ ብምህራም ናይ ዓለም ሓደ ሓምሻይ ናይ ነዳዲ መተሓላለፊ ሕጂ እውን ከም ዝዓጸወቶ እዩ ዘሎ። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።